ሰላም ኣሓት ኣሕዋትን ከመይ ቀኒኹም? ኣምላኽ መስገን ሎማዓንቲ ሓደ ሓደ ኣሕዋትን ኣሓትን ከም ዝሓተትኩምኒ ብዛዕባ ናይ ሃኪንግ ቲዩቶርያል የድልየና እዩ ዝበልኩም ንኣሕዋትን ኣሓትን ኣለኹም እሞ ኣብ ናይ ሎማዓንቲ ቲዩቶርያልና ወይ ከዓነይ ካብ ድሕሪ ሕጂ ክንቅፅሎ ንኽእል ቲዩቶርያል እንተሃለዎ እንታይ እዩ ኢንትሮዳክሽን ቱ ሃኪንግ ዩዚንግ ዚ ካሊ ሊኑክስ። ስለዚ ኣብዚ ቲዩቶርያል እዚ ዘለና ኣውትላይን ወይ ከዓ እቲ ኮርስ ኣውትላይን እንታይ ትመስል? መጀመርያ ብዛዕባ ኢንትሮዳክሽን ቱ ሃኪንግ ክንርኢና። ኢንትሮዳክሽን ቱ ሃኪንግ ካብኡ እውን ኣብ ሃኪንግ ዘድልዩና ኢምፖርታንት ተርሚኖሎጂስ እንታይ እንታይ እዮም ዝብሉ ሓደ ሓደ ወሰንቲ ዝኾኑ ነጥብታት ንርኢና። ፔኔትሬሽን ቴስቲንግ ማለት እንታይ ማለት እዩ? ናብቲ ናብ ሰባት ኔትወርክ ኣቲና ናብ ናይ ሰባት ኔትወርክ ኣቲና ከመይ ጌርና ኢና እንቲ ንደልዮ ሓበሬታ ክንወስድ ንኽእል ዝብል ይኸውን። ግን እዚ ክብል ከለዎ ግን ያው ናብ ናይ ሰባት ኔትወርክ ክንኣቲ ከለና ግን ያው ፍቓድ የድልየና እዩ ኢልካ ርግ ኢልካ ዝብቶ ነገር ኣይኮነን እዩ። ስለዚ ያው ፍቓድ ከድልየና እዩ። ስለዚ ካብኡ ከዓ ካብዚ ብምቕፃል ድማ ቱልስ ፎር ዚ ፔኔትሬሽን ቴስቲንግ ዋት ኣር ዘ ቱልስ ፎር ዚ ፔኔትሬሽን ቴስቲንግ ዝብል ክንርኢና። እዚኣቶም ብኦፌንሲቭ ሴኪሪቲ ዝበሃል ድርጅት ዝቐርቡ ኮይኖም ኣብዚ ከዓ ዘለዉ እንታይ እንታይ እዮም? በዓል ካሊ ሊኑክስ ከመይ ጌርና ኢና ንፅዕን? እዚ ንሪኦ ሕዚ ኣብ ቨርቹዋል ቦክስ ብምፅዓን እዩ ዝኸውን እና ካብዚ ብምቕፃል ድማ ሊኑክስ ቤዚክ ኮማንድስ ዋት ኣር ዘ ቤዚክ ኮማንድስ ኦፍ ዘ ሊኑክስ ዋት ኣር ዘ ቤዚክ ዋት ኣር ዚ ቤዚክ ኮማንድስ ኦፍ ዘ ሊኑክስ ከምኡውን ሌጋል ቻለንጅስ ማለት እንታይ ማለት እዩ? ሕዚ ናብ ናይ ሰብ ኔትወርክ ክንኣቱ ከለና ናይቲ ሃገር ሕጊ ክንፈልጥ ኣለና ማለት እዩ። እቲ ናይቲ ሃገር ሕጊ ምፍላጥ ግዲ ይብለና ማለት እዩ። ስለዚ ድሕሪ ብምፍላጥና ኢና ናብ ከምዚ ዓይነታት ስራሕትታት ክንኣቱ ንኽእል ማለት እዩ። እና እዚኦም ነገራት ክንርኢና ካብኡውን ካሊ ሊኑክስ ማለት ንሃኪንግ ተባሂሉ ዝተሰርሐ ቱል ኮይኑ ከምቲ ቅድም ዝበልኩኹም ብኦፌንሲቭ ሴኪሪቲ ዝበሃል ድርጅት እዩ ዝቐርብ። ካብኡ እውን ማልዌራት ከመይ ጌርና ክንሰርሕ ንኽእል? ማልዌር ወይ ከዓ ቫይረሳት ሰሪሕና ከመይ ጌርና ክንሰርሕ ንኽእል? ከምኡ እውን ናይ ሰባት ጂሜል ከመይ ጌርና ሃክ ክንገብር ንኽእል? ሰባት ጂሜል ከመይ ጌርና ሃክ ክንገብር ንኽእል? ብምቕፃል እውን ያው ኣብ ውሽጢ ኮምፒተርና ዘሎ ወይ ከዓ ሓደ ሰብ ዝተጠቐሞም ፓስወርድታት ከመይ ጌርና ክራክ ጌርና ክነውፅኦም ንኽእል ዝብሉ ነጥብታት ኣብዚ ንኽርኢ ክንሙክር ኢና ማለት እዩ። ስለዚ ሓደ ሓደ ክውሰኽ ኣለዎ ትብልዎ ወሰንቲ ዝኾነ ነጥብታት እንተሃልዩ እውን ኣብቲ ናይ ኮመንት ቦክስ ፅሓፉለይ ሞ ኣነ እውን ብኡ መሰረት ቲዩቶርያል ንኸዘጋጀወልኩም ድልውየ ማለት እዩ። ካብኡ እውን ግን ናብ ጠቃሚ ኮይኑ እንድሕር ረኪብኩም ኮይንኩም ናብ ሓትን ኣሕዋትን ሸር ክትገብርሎም ንስኹም እውን ላይክ እና ኮመንት ካብኡ እውን ሳብስክራይብ ንክትገብሩ እየ ዝላወኩም ይቀኒለይ።